ነዚ ዝፈርሖ ኮይኑ ይስምዓና ኣነ ሰብ። ነተን መወዳእታ ዓመት ወርሒ ዝተርፋ። ነቲ መወዳእታ ዝተርፋ ዘይኮነስ ነቲ ዝጠፍአ። ናበይ ከይዱ ኢሉ? ያ። ያ። ነቲ ዝጠፍአ ገንዘብ እዩ ክዝክሮ ዘይደሊ ኢለ ዝሓስብ ኣነ። ናይ ብሓቂ። ክንድዚ ገንዘብ ኢትየስ ናበይ እዩ ከይዱ እዚ ገንዘብ እዚ? I don't know፣ ከምኡ ዘፍርሕ ኮይኑ ይስምዓና እዩ። ሓንቲ ነገር ስነረካ፣ ዶክተር ኮንካ ገንዘብ ኢኻ ክትክፈል፣ ደሞዝ ክትክፈል ኢኻ። ኢንጂነር ኮንካ ከምኡ ኢኻ ገንዘብ ኢኻ ተምፅእ። ታራ ሰራሕተኛ ኮንካ ገንዘብ ኢኻ ተምፅእ። ዲፕሎማ ድዩ ዲግሪ ድዩ ዋላ ዝሃለወ ሃሊካሲ ዜርካ ዜርካ መወዳእታስ ናበይ ኢኻ ትኸይድ? ናብቲ ገንዘብ ኢኻ ትኸይድ። ሶ ናብ ገንዘብ እንዳኸድካ ከለኻ ንዩኒቨርሲቲ ንክትከይድ መዓት ዓመታት እንዳወሰደልካ ከሎ ብስነ ስርዓት ተማሂርካ ከለኻሲ ብዛዕባ ገንዘብ ንክትመሃር ሰብ ኢንቨስትመንት ከመይ ዝሰርሕ? ኢንቨስትመንት ንኣብነት ኣብ ሓፂር ግዜ ዝሰርሐልካ ወይ ይወስድ ግዜ? ያ፣ እቲ ሕጂ it depend ማለት ኣበይ ኢኻ ትገብሮ ዘለኻ እቲ ኢንቨስትመንት ብጣዕሚ ወሳኒ። ናይ በዓል ክሪፕቶ ንኣብነት እንተ ደኣ ኮይኑ ሲ ርኢኻ ኢኻ ኣብ ክንደይ ግዜ እዩ ሓፍ ኮፍ ሓፍ ኮፍ ዝብል ርኢኻ ኢኻ። እዚ ብጣዕሚ ብቕልጡፍ ዝኾነ ለውጢ ከምፀልካ ዝኽእል እዩ። ቅልጡፍ ዝኾነ ገንዘብ ከዓ ከኽስረካ ላዕሊ ታሕቲ ከብለካ ይኽእል እዩ። ሕጂ ኢንዲቪዥዋል ትገብረሎም ስቶካት እንተ ደኣ ኮይኖም ከዓ ልክዕ ከምኡ ማለት እዩ። በብውልቅኻ መሰረታውያን ነገራት ሓደ ሰብ ዘድልዮ ማለት እዩ። ፈለማ በየናይ ክጅምር ዘለዎ። ሕጂ ኢንቨስትመንት ሽዑ ብድሕሪኡ ይመፅእ ኣሎ። ብዛዕባኡ ብድሕሪኡ ፕሮቴክሽን ኣለዎም። ፕሮቴክሽን ከመይ ጌርና ኢና ንሕና ናትና ኢንካምና ከመይ ጌርና ውሕስነት ክንገብረሉ ንኽእል። ሕጂ ነዚኦም ዝብሉ ነገራት ሓደ ብሓደ ሕጂ ንገማጥሎም ኢና። ኣካይዶም በቲ ትራዲሽናል ኣካይዳ ስለ ንኸይድ፣ ትራዲሽናል ኣካይዳ ኸ እንታይ በቲ ዝመፃናሉ ወይ ድማ ዝዓበናሉ ኣካይዳ ያ። ገንዘብ ተምፅእ፣ እተን ገንዘብ ዘምፅኻየን ነቲ ዘድልየካ ወፃኢታት ተውፅአን። ንዕኡ ኣውፂእና ኸ ሽዑ ተተወድየን መሊስና ካልእ ገንዘብ ክነምፅእ ክነወፍር ኢና። እንተ ደኣ ሃልየን ከዓ እንተ ደኣ እተን ዘለዋ ኸ ሴቭ ንገብረን ኣለና ማለት እዩ። ሕጂ ንመፃኢ ኢልና ሴቭ ንገብር። የስ፣ ጃስት ሴቭ ንገብረን ኣለና። ሓደ መዓልቲ ክለዓለ። ኤኒወይ፣ እዚ ሕጂ እንታይ እዩ? እቲ ትራዲሽናል እዩ። ኣብዚ ዓዲ መፂኻ ሕጂ ትሪኦ ኸ ሓድሽ ፍልይ ዝበለ ነገር ዘርእየካ። ሕጂ ኣነ ንባዕለይ ምርዓብ ዝተገረምኩሉ በቲ ስማርት ወይ ዓይነት ኣካይዳ ዝኸዱ ሰባት እሞ ድማ ኣብ መፅሓፍ ብዓረብዮም ትከሳኪሩ ኢኻ ኣለኻ። መፅሓፍ ሰብ ኣንቢብካ ኣላ። ሶ ብዓሳቶም ኣካይዶም ከመይ ገይሮም ከይዶም ከመይ ገይሮም ተዓዊቶም ትሪኦም ከለኻ ከዓ ፍልይ ዝበለ በቲ ስማርት ወይ ስለ ዝኸዱ እዮም ማለት እዩ። ሕጂ እንታይ እቲ ስማርት ወይ? ሕጂ ንዒኻ ትፈልጦ ዘለካ ማለት እዩ። በዚ ሓደ ሲ ንኣብነት ክሓተካ እየ ሕጂ ንዓኻ። ከይተኽብደለይ። ያ፣ ሓደ ዓይነት ስራሕ እንዳሰራሕካ እንከለኻ፣ እንዳሰርሓ ዘለኻ ስራሕካ ደሞዝካ ትፈልጣ ኢኻ። ክንደይ ሰዓታት ንመዓልቲ ትሰርሕ ትፈልጣ ኢኻ፣ ደሞዝካ ትፈልጣ ኢኻ። ሶ ክንደይ ደሞዝ ከም ዘለኻ እውን ትፈልጠን ኢኻ። ሊሚት እየን። ያ። ይቕየራ ድየን? ኣይቀየራን። ኣብ ዓመት ገለ ሳናቲም ይውሰለን። በቃ። ሶ ከምዚኣ እንዳኾና እንከለዋ ካልእ ዝተፈለየ ውፅኢት ግን ትፅበ ዶ? ነይረ። ሕጂ ግን እንዳተቐየርኩ መፅእ ኣለኹ። ኣብ ገንዘብ ዝነበረና ራእያ እምበር ነይረ። ብአን ጥራይ ክሓልፈለይ ይፅበ ነይረ። ብአን ጥራይ ክሓልፈልካ። ዋላ ንሳተን ከምዚ እሰን እንዳስራሕካየን ከለኻ ሲ ደሞዝካ ፍልጠት ክኾን ከለዋስ ንኣብነት 3,000 እንተ ደኣ ኮይነን 3,000 ከም ዝኾና እንዳቆፀርካየን እንዳፈለጥካየን ከለኻስ 5,000 ወይ ድማ 4,000 ክመፀካ ትፅበ ዶ? ኖ፣ ኣይፅበን እየ። ኣይፅበን ኢኻ። ያ። ሶ በታ ዘለኻ እያ ትፅበ። ግን ከዓ ደቂ ሰባት ከዓ ያ። ግን ከዓ ደቂ ሰባት ከዓ እዛ ዓዲ ደኣ እሞ ገንዘብ ዘይተሓዘልካ፣ እዛ ዓዲ ደኣ እሞ ገንዘብ ዘይብሉ ወይ ድማ ስራሕ ዘይብሉ ይብሉኻ እዮም። ወይ ድማ ብዙሕ ገንዘብ ከእትዉ ፅበዩ ካብታ ዘላቶም ፔቸክ፣ ያ። እታ ስራሕ እሳ እንከላ ማለት እዩ። ሕጂ እዚ ኣተሓሳስባ እዚ ክቀየር ዘለዎ ማለት እዩ። ሕጂ እንታይ እዩ? ዝተፈለየ ስራሕ እንተ ደኣ ሰሪሕካ ዝተፈለየ ውፅኢት ክትረክብ እያ። እወ። The same ስራሕ፣ ተመሳሳሊ ስራሕ እንዳሰራሕካ እንከለኻ ተመሳሳሊ ኢኻ ውፅኢት ክትረክብ። ናይ ኣልበርት ኣንስታይን ዘረባ ምሻላ። እዚ ሓደ ሰብ እንታይ ተመሳሳሊ መንገዲ እንዳኸደ ዝተፈለየ ስራሕ ይፅበ። ውፅኢት ይፅበ። ያ፣ ፅሉል ሰብ ይብሎ ነይሩ ንዓ። ፅቡቅ ኣላ። እዚ በዛሕና ግን ሕጂ ከምዚ ኢና እኮ። በዛሕና ከምዚ ኢና ሕጂ። ዝበዛሕና ከም ስለ ዝኾነ ኢና ሕጂ ኤክስኪውዝ እናገበርና ንነብር ዘለና፣ እንዳማረርና ንነብር ማለት እዩ። ገንዘብ ኣይተሓዝኒ እንዳበልና። ገንዘብ ኣይተሓዝኒ፣ ከምዚ ተሓዝኒ፣ ከምዚ ተሓዝኒ እንዳበልና ንነብር። ግን ኦኬ፣ እስኪ እዚኣቶም እዚኣቶም ክትገብሮም ኣለኻ ኢልካ ትሓቶ ከለኻ ንሓደ ሰብሲ፣ እንታይ እስኪ ፍልይ ዝበለ ለውጢ እንታይ ጌርካ ክትብሎ ከለኻ፣ ዋላ ሓንቲ ይገበርኩን ይብለካ። ሶ፣ ዋላ ሓንቲ ፍሉይ ለውጢ ከይገበረሲ፣ ከመይ ገይሩ እዩ ሓደ ሰብ ክፈርድ ዝኽእል እየ ክብለካ ዝኽእል ሕጂ? ኣብ ህዝብና ኣብ ንስኻ ኦልሬዲ ፓርት ታይም ካብ ጅምር ናብ ሳልሳይ ዓመትካ ትኸይድ ኣለኻ። ያ። ኣብ ናይ ፋይናንስ ኢንዳስትሪ ያ። ብዛዕባ ሴቪንግ፣ ኢንቨስትመንት፣ ብዛዕባ ደት ገለ ዝበሃሉ ድማ ኣለዉ ኣብኡ። ኣብ ሕብረተሰብና፣ ላይክ፣ ክንደይ ፐርሰንት ይኸውን ብዛዕባ እዚ ኣፍልጦ ኣለዎ ትብል? ውሑድ እዩ። ውሑድ እዩ። ኣክቹዋሊ ሕጂ ይሓይሽ እዩ። ኣብዚ ግዜ እዚ ብዙሓት ሰባት ክመሃሩ ብዙሓት ሰባት፣ ኢቨን ኣብቲ ንሕና እቲ ናይ ሰንበት ክላስ ንባዕሉ ብዙሓት ተምሃሮ ክኣትዉ፣ ብዙሓት ሰባት ክኣትዉ ይኣትዉ እዮም ብርግፅ። ልዕሊ 100፣ 100ን ገለን ዝኣትዉ ሰባት ኣለዉ። ሕጂ እዚኦም ብምእታዎም ንባዕሉ ሲ ብዙሕ ለውጥታት ኣሎ እዩ። መዓት ለውጥታት ተገይሩ ኣሎ እዩ ማለት ካብቲ ዝነበረ ቅድሚ ሕጂ ማለት እዩ። ኤኒወይ ግን ኣብቲ ዋና ነገር ክንመፅእ ተረኺብና ግን ዝበዛሕና ግን የለና፣ ዳርጋ ዝበዛሕና እቲ ኢንፎርሜሽን የብልናን። ውሕድ እዩ ዘለና እቲ ሓበሬታ ማለት እዩ። ወይ ድማ እቶም ሰባት ከም ዝበልካዮ ብኣቨረጅ እንተ ክንዛረብ ኮይና ሰብ ኣብ ውሕዳት እዮም እቶም ኣቨረጅ ነዚ ነገር እዚ ተኸቲሎም በቲ ስማርት ወይ ክኸዱ ዝኽእሉ ሰባት ዘለዉ ብዛ ዓዲ ማለት እዩ። ሕጂ እቲ ውፅኢት ከዓ ከም ዝበልካ ተፈለየ ውፅኢት ሂቦም ማለት እዩ። ዋላ ሓንቲ ውፅኢት የብሎምን ይኸውን ማለት እዩ። ናይ ብሓቂ ንኣብነት እሱኻ ኦረዲ ሕጂ ኣብኡ ኣለኻ፣ ኣብቲ ትምህርቲ ኣለኻ፣ ኦረዲ ነብስኻ ኮይንካ ተማሂርካ እንታይ ዘድልየካ እውን ክትመሃር? ቋንቋ ዘድልየካ ወይ ትምህርቲ ዝወዳእካዮ ደረጃ ድዩ ክህልወካ ወይ ብኸመይ ከምዚ ናትካ ንስኻ ዝተማሃርካዮ ሰብ ክመሃር ይኽእል ወይ ክፈልጥ ይኽእል? ያ፣ ቀዳማይ ነገር እኮ ቋንቋ ግድን እዩ። ቋንቋ ንሓንቲ መርከዝ ትምህርቲ ብእንግሊዝ ዝኾነ ማለት እዩ። ግን ከምኡ ጥራይ ዘይኮነ ከዓ ዋላ እሱ እንዳሃለዎ እንከሎ ከዓ ድሌትካ ወሳኒ እዩ። ማለት ትገብሮ ዘለካ ንኩሉ ሰብ ጠቅም ማለት ኣይኮነን ትምህርቲ እሱ። መርከዝ ሰብ ነናቱ ሞያ ኣለዎ፣ ሰብ ነናቱ ድሌት ኣለዎ። ጊቭን ድሌትና ውሽጥና ሲ ሓደ ሰብ ኣበይ ክሰርሕ ይኽእል? ዝተፈላለየ ሞያ ክህልዎ ከሎ ሓደ ሰብ ኣብ ቤት ፅሕፈት ክሰርሕ ደሊ፣ ሓደ ሰብ ድራይቨር ክኸውን ደሊ። ክንደይ ስለ መዓት እዩ ዘሎ። ሕጂ እቲ ዕድላት ኣሎ እዩ። ከከም ድሌትካ ጌርካ ክትጥቀመሉ ትኽእል። That's why ሕጂ ብዛ ዓዲ እኮ ኢቨን ዋላ ትምህርቲ ሲ ካብ ትምህርቲ ዩኒቨርሲቲ ከድካ ሞያ ዓብዪ ነገራት ጌርካ ክትረብሖ ትኽእልን ብኖርማል እቲ ናይ ንስኻ ትኣምነሉ ንስኻ ደስ ዝብለካ ነገራት ንዓ ጥራይ ውስድ ኣቢልካ ሞያ ትመሃር። ኢቨን ኣብ ናይ ሓፂር ግዜ ዋላ ይኹን ኮርስ ያ። ንዓ ውስድ ኣቢልካ ቀጥታ ናብ ስራሕ ናብቲ ንስኻ ትኣምነሉ ስራሓት እንተ ደኣ ኣቲኻ መርገፅ ብምሉእ ልብኻ ኢኻ ትሰርሖ ዘለኻ ማለት እዩ። ያ፣ ነቲ ስራሕ። ብምሉእ ልብኻ እንተ ደኣ ደስ እናበለካ ትሰርሕ ኣለኻ ከዓ ዘይትዕወተሉ ምክንያት ሓንቲ የለን ማለት ናይ ብሓቂ። ያ። ሕጂ ከምዚ ጌርካ ተዓዊትካ ዘይትወፀሉ ምክንያት ዋላ ሓንቲ የለን። በርቲ ኣብ ዝኾነ ይሃሉ፣ ኣብ ዝሃለወ ይሃሉ ሰብ ግን ብዛዕባ እዚ ነገር እዚ ግን ግድን ክፈልጥ ኣለዎ። መርከዝ ኣብ ዝሃለወ ሞያ ይሃሉ። ሓንቲ ነገር ስነረካ ዶክተር ኮይንካ ገንዘብ ኢኻ ክትክፈል፣ ደሞዝ ክትክፈል ኢኻ። ኢንጂነር ኮይንካ ከምኡ ኢኻ ገንዘብ ኢኻ ተምፅእ። ታራ ሰራሕተኛ ኮይንካ ገንዘብ ኢኻ ተምፅእ። ዲፕሎማ ድዩ ዲግሪ ድዩ ዋላ ዝሃለወ ሃሊካ ሲ ዜርካ ዜርካ መወዳእታስ ናበይ ኢኻ ትኸይድ? ናብቲ ገንዘብ ኢኻ ትኸይድ። ሶ ናብ ገንዘብ እንዳኸድካ ከለኻ ንዩኒቨርሲቲ ንክትከይድ መዓት ዓመታት እንዳወሰደልካ ከሎ ብስነ ስርዓት ተማሂርካ ከለኻ ሲ ብዛዕባ ገንዘብ ንክትመሃር ዝስልችወካ እንተ ደኣ ኮይኑ ግን የለኻ ማለት እዩ። ሕጂ ዝበዝሐ ሰብ ከዓ እዚ ኢኻ። እታ ዝፈርሓ፣ ዝበዝሐ ሰብ ዝፈርሓ ከዓ እዚኣ። ኣነ ሕጂ ካብ ዝረኣኽዎ እንተ ደኣ ክዛረብ ኮይነ ዝበዝሐ ሰብ ብዛዕባ ገንዘብ ክዛረብ ደስ ኣይብሎን። ኣላ ኣብዛ ዝበልካዮ ሲ ሰብ በብናቱ ሞያ ኮይኑስ ግን ገንዘብ ከመይ ገይሩ ከም ዝሰርሕ ክፈልጥ ኣለዎ ኢልካኒ። ክፈልጥ ኣለዎ ያ። ኣብዛ ናይ ሮበርት ኪዮሳኪ መፅሓፍ ዝረኣኽዎ ወዲ ሃፍታም ወዲ ከ ትብል ሲ ሰይቲ ዓርኩ ኣላ፣ ዶክተር እያ ሰይቲ ዓርኩ። ዶክተር ኣላ ያ። ያ። ኣብ ናይ ዶክተርና ዘለዋ ኩሉ ኣብ ናይ ሰርጀሪ ኣገባብራ ገለ ደም ድባል ኣይትፈርሕን እያ ገለ። ኩሉ ነገራት ትገብር ያ። ሮበርት ኪዮሳኪ ድማ ብዛዕባ ገንዘብ ዘለዎ ኣፍልጦ ኣለዎ ኣፍልጦ ብዛዕባ ኢንቨስትመንት ገለ ይፈልጥ እዩ። ክፈልጥ ኣለዎ እዩ ሰብ ድማ ድብል። ዝብል እያ። ያ ኣብ ቤት ትምህርታት ሲ ንገንዘብ ኢና ንክንሰርሕ ንምህረና እምበር ብዛዕባ ገንዘብ ግን ገንዘብ ከመይ ከም ዝሰርሕ ሲ ኣይምህረናን እዮም፣ ጌጋ ኣለዎን ድብል ሰብ እዩ ብገንዘብ። ደም ድማ ኣይፈቱን እዩ እሱ። ብዛዕባ ደም ኣርኢኻዮ ፈዊሱ ኣይፈቱን እዩ። ሕጂ ተገማጣሊ ኮይኑ ነታ ሰይቲ ዓርኩ ብዛዕባ ገንዘብ ብዛዕባ ኢንቨስትመንት ሪል ስቴት ገለ ክዕላ ከሎ ደማይ በቃ ዝድይብ ኣይትፈቱን እያ። ኣይትፈቱን እያ። ትፈርሕ ገለ። ርእሳ ትሓምም እያ። ርእሳ ትሓምም። እስቲ ድማ ገለ ሕጂ እንታይ ክብለካ ኢለ እየ፣ ንምንታይ ሰብ ብዛዕባ ገንዘብ ዝፈርሕ? ብዛዕባ ገንዘብ ክለዓል ከሎ እሞ ከዓ ንገንዘብ እንዳጎየዮ ከሎ። I think so። ኣነ ዝብሎ ዝፈልጥ፣ I mean፣ ዝርዳእኒ ቅርብተይ ነገር እንታይ እስኪ ከምዚ ገንዘብ ተምፅእ ምሾ ሕጂ 3,000 ንኣብነት ኣቨሬጅ ንውሰድ። 3,000 እንተ ደኣ ሃልየን ደሞዝ ዝመፃ ሲ 3,000 ምስ መፃ ኣብ መወዳእታ ወርሒ ክንደይ ይተርፋ ተን ገንዘብ ተሪኸየን? ክንደይ ክተርፋ ከላ? ክንደይ ናይ ከይተርፋ? ልቓሕ ኢኻ ትኣቱ። እያ ትኣቱ። ተዘሪፈና ኸዓ 300፣ ተዘሪፈና ኸዓ ደሓን 400። ሕጂ ነዚ ዝፈርሖ ኮይኑ ይስምዓና ኣነ ሰብ። ነተን መወዳእታ ዓመት ወርሒ ዝተርፋ። ነቲ መወዳእታ ዝተርፋ ዘይኮነስ ነቲ ዝጠፍአ። ናበይ ከይዱ ኢሉ? ያ። ነቲ ዝጠፍአ ገንዘብ እዩ ክዝክሮ ዘይደሊ ኢለ ድሓስብ ኣነ። ናይ ብሓቂ። ክንድዚ ገንዘብ ኢትየስ ናበይ ይኸይድ እዚ ገንዘብ እዚ? I don't know፣ ከምኡ ዘፍርሕ ኮይኑ ይስምዓና እዩ። ግን ብርግፅ እዚ ገንዘብ እዚ ናበይ ከም ዝኸደ እንተ ደኣ ፈሊጥና ኸዓ ሓደ ስጉምቲ ንስጉም ኣለና ብዛዕባ ናይ ገንዘብ ኣፍልጦና። ኣፍልጦና ማለት እዩ። ዝዓበየ ነገር ካሲ ሓደ ሰብ ገንዘብ ከምፅእ እንከሎ ነተን ገንዘብ ዘምፅአን ናበይ ናበይ ይኸዳ ከም ዘለዋ ምፍላጥ እዩ። ናበይ ናበይ ይኸዳ ከም ዘለዋ ተን ገንዘብካ እንተፈሊጥካየን ገንዘብካ ትቆፃፀሮ ጀሚርካ ኣለካ ማለት እዩ። ትክክል። ኣብዛ ወርሒ እዚኣ ዘጥፋእካየን ናበይ ናበይ ከም ዝኸዳ እንተፈሊጥካየን ኣብታ ኔክስት ወርሒ ትመፅእ ዘላ ገንዘብካ እቲ ኣብዛ ወርሒ እዚኣ ዘጥፋእካዮ እሞ ድማ ብዙሕ ክድላ ኣይክእልን እዩ ትብሎ ነገር ትጥቀም። ትብሎ ነገራት ዋላ እንተዘይገዛእክዎ ነይረስ ወይ እንተዘየጥፋእኩሉ ነይረሲ እንታይ ክኸውን ይኽእል ነይሩ ንዓይ? ክጎድኣኒ ይኽእል ነይሩ ኣይጎድኣንን ኢልካ ተሓሰብካዮንስ ክተትርፈን ኢኻ። 100 200 ክተትርፍ ሴቭ ክትገብር ክጅምር ኢኻ ማለት እዩ። ሕጂ ብዛዕባ እዚ ሰብ ክፈልጥ ዘለዎ ዝበልካ ሕጂ እዚ መጀመርያ በዚ ክጅምር ዘሎ ናበይ ገንዘበይ ደሞዘይስ ናበይ ናበይ ይኸይድ ኣሎ? ሕጂ እቲ ንዓይ ዝጠቕመኒ ነገር ከዓ እዚ እዩ። ፈለማ ነቲ ነፍሰይ ከመይ ገይረ ማነጅ ክገብር ከም ዝኽእል ስለ ዝተምሃርኩ ብጣዕሚ ደስ ዝበለኒ ነገር ካሲ ኢቨን ነተን ዘምፀልካ ሕጂ ሰባት ውሕድ ደሞዝና ናትና 2000 እንዴ ደሞዝና ዜና እንዴ ነጥፋ 3000 እንዴ ደሞዝና ዋላ ሽሕን ገለ እንዴ ደሞዝና እዩ ዝብለካ። ሕጂ ኢቨን ዋላ ነተን ዝመፃ ዘለዋ እንተ ደኣ ክተመሓድረን ደይክኢልካ ነቲ ዝመፅእ ዘሎ ብዙሕ ገንዘብ እውን ዋላ ሓንቲ ክትገብሮ ትኽእል ኢኻ ማለት እዩ። ተመሳሳሊ 1000 ሂቦምኻ ነዛ 1000 ክተመሓድራ እንተ ደኣ ደይክኢልካ 10,000 ሂቦምኻ ከዓ ዘሰይማ ክተመሓድሮ ይትኽእል ኢኻ ማለት እዩ። ሕጂ ዝዓበየ ምስጢር ኣብዚ እዩ። ሕጂ ሰባት ከከም ኣረዳድኦም ንገንዘብ ክገልፅዎ ይኽእሉ እዮም። ገሊኦም ኣብ ምምፃእ ሞር ክፀቕጡ ይኽእሉ እዮም። ገሊኦም ከዓ ኣብ ምጥፋእ፣ ገሊኦም ከዓ ነቲ ዘምፅዎ ከመይ ገይሮም ኣመሓድርዎ። ያ ከም ዝፈላለ ይኽእል እዩ። ግን በቲልካ በቲልካ ዳርጋ ናብ ሓደ ዘምፀካ መስመር ግን ኣሎ እዩ። ናይዚኣቶም ምፍላጥ ብጣዕሚ ፅቡቅ ኮይኑ ይስምዓኒ፣ ግን ኣሰልቻዊ ኢኻ። ናይ ብሓቂ። ነዚኦም ክፈልጦም ዝደሊ ሰብ ይብዝሕ የሰልቸውካ እዮም። ኣብ ፋይናንስ ኢንዳስትሪ ሲ መጀመርያ ኦልሬዲ ሕጂ እኮ ሰብ ዝበለ ይበለካ ፀገም ይበሃል እዩ። ግን ኣብቲ መጀመርያ ትጅምረሉ ከለካ ብዛዕባ ገንዘብ ምፅናዕ ድሕሪ ድማ ናይ ገንዘብ ኢንዳስትሪ ኣቲኻ ብዛዕባ እዚ ኢንቨስትመንት ዝበልካዮ ብዛዕባ እዚ ኢንሹራንስ ኩሉ ነገራት ሴቪንግ ገለ ማለት እዩ ክትመሃር ወይ ድማ ክትፈልጥ ምጀመርካ ሰባት እንታይ ይብሉካ ነይሮም? ኣብ ከባቢካ ዝነበሩ ሰባት ፅቡቅ ይብሉካ ነይሮም ዶ? ናተይ ባህሪ እንታይ ኣለኒ ከምዚ ሓደ ነገር እንተ ደስ ኢልኒ ወይ ድማ ሓደ ነገር ኣሚነሉ ኢለ ሓስብ ኮይነ በቃ ብዛዕባ እቶም ከባቢ ብዙሕ ኣይኮንኩን። ኬር ኣይትገብርን ኢኻ? ብዙሕ ኬር ኣይገብርን እየ ማለት ከም ዝበልኩኻ እዩ። እዚኣ ርእያ ዘለኹ እዛ ሒዝያ ዘለኹ ዓይሲ ክተብፅሓኒ ትኽእል እያ ክተዕውተኒ ትኽእል እያ ኢለ ሓስብ ኣለኹ። ተዕውተኒ እንተ ኮይና ይፍትና። ክንደይ ግዜ ውድቀት ኣሎ እዩ፣ ሓፈፍ ምባል ኣሎ እዩ። ግን በቃ ትሚልካ ትቃለሶ ማለት እዩ። ንዓኻ ኦልሬዲ እስኻ ተማሂርካ ላይሰንስ ክሕዝካ ኢኻ። ድሕሪኡ ሰብ ኢኻ ትሕግዝ። የቕበሎ ዶ ናትና ሰብ ሲ ንኣብነት ኮፍ ኣቢልካ ዓርክኻ ድዩ ገለ ብዛዕባ ካብቲ ዘለዎ ኣታዊታት ሴቭ ክገብር ክትምዕዶ ከለኻ ወይ ካብ ዘለዎ ኢንቨስት ክገብር ንመፃኢ ገለ ድብሉ ዕላላት ክትዕሎ ከለኻ እንታይ ካብኡ ግብረ መልሲ ይመፀካ? ኖ ብጣዕሚ ክሳይ ይኾን እዮም ሓቂ ሓሽ ከምዚ እቲ ሓድሽ ሓበሬታ ስለ ዝኾኖም ንዓቶም ዋ ከምዚ ከዓ እምበኣር ኣሎ እዩ ገለ ዝብሉካ እዮም። ሕጂ ብዙሓት ሰባት ሕጂ ፍሉጥ ነገር እዩ እኮ ዋላ ሓንቲ ነገር ኣይኮነን። ሕጂ ሰባት ፈለማ እንታይ እንታይ ኢና ክንገብር ዘለና እንተ ኢልካ ሲ ፈለማ ዝበልኩካ እዩ ቀዲምካ ኣታዊታትና ከምዚ ጌርና ንፍለጥ እሞ ባጀት ንግበር። ባጀት ከዓ ሕጂ ባጀት ክትገብር እንከለኻ ናብዚ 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 ከምዚ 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 ዝኸይድ ኣሎ ስለ ሃሎ ዝበዝሑ ሰባት ብከምዚ ገይሮም ኣይሒዝዎን እዮም ዝፀንሑ። ከምዚ ገይሮም ሒዞም ኣይፀንሑን እዮም። ኢሎም ዓይነኻ እዮም ዘጥፍዎ። በቃ ንቕድሚኻ እንዳኸድካ እዮም ክገዝኡ ዝፀንሑ ማለት እዩ። ሕጂ ከምዚ ምስ ረኣይዎ ዋ ኣታ እዚ ደኣ ክንደምንታይ ገንዘብ እንዲ ዝጠፍእ ዘሎ ብኻ ሽዑ በዓልዚ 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 ደኣ እንታይ እሞ መዓር ገንዘብ ይጠፍእ ዘሎ። ሕጂ ነዚኣቶም ኢና ኣጉድሎም ንብሎም ዘለና ማለት እዩ። ሕጂ ነዚኦም ኣጉድሎም ክትብሎም ከለኻ ድማ ከምኡ ገይሩ ጀሚሩ ኣብቲ ኔክስት ወርሒ ኣብ ሳልሳይ ወርሒ ኣብ ገለታት ነንእሽተይ ኤክስትራ ገንዘብ ክሕዝ ምስ ጀመረ መሊሶም እዮም ሽዑ ንዓኻ ናብ ክሳይ ዝገብሩኻ ማለት እዩ። ተመስገን ሓደ ዋላ ምሳኻ ፅቡቅ ፅቡቅ ኣተሓሳስቦም ዝቕይሩ ብዝኾነ ማለት እዩ። ንሳቶም ሕጂ ከምዚ ክገብሩ ከለዉ ከዓ ሽዑ ብድሕሪኡ ፈለማ ኢመርጀንሲ ፋንድ ክትሕዝ ኣለካ። ሽዑ ብድሕሪኡ ናብ ኢንቨስት ክትከይድ ጥራሕንካ ወይ ኢመርጀንሲ ፋንድ ዝበሃል ካብ 3 ወርሒ ክሳብ 6 ወርሒ ወይ ድማ ክሳብ ዓመት ከካይደካ ዝኽእል ኢቨን ናትካ ኢንካም ዋላ ስራሕ ደው እንተ ኢልካ ወይ ድማ ኢንካምካ ክመፅእ እንተዘይክኢሉስ ንከምዚ ግዜ እዚ ከካይደካ ዝኽእል ገንዘብ ክትሕዝ ኣለካ። ክህሉ ኣለዎ ኣብ ኣካውንትካ። ኣብ ኣካውንትካ ክህሉ ኣለዎ። በርገስ ትርጉም የብሉ እቲ ኢንቨስት እንተ ትገብር ሃሊኻ እሞ ድማ እተን ኢንቨስት ዝገበርካየን ገንዘብ ሓሲስካ ካብ ኣካውንትካ ተውፅእ እንተ ሃሊኻ ፅባሕ ንጎ ዝኾነ ነገር እንተ ኣጋጢሙ ሲ እንተ ደኣ ውሕድ ሕድ ኢልካ በቲ መነባብሮኻስ መሊስካ ኢኻ ንዐን ክተውፅአን ማለት እዩ። ነተን ኢንቨስት ጌርካ ኣለኻ። ንዐን ክተውፅአን ኢኻ። ንዐን ብምውፃእኻ ከዓ ሽዑ ንስኻ ትዓግበሉ የለን፣ I mean፣ ትዕወተሉ ነገራት የለን ማለት እዩ። ሕጂ ናይ ብሓቂ እቲ ዝጀመርካዮ ክትዕወት እንተ ደኣ ኮይንካ ፈለማ ዘድልዩ ነገራት ኣለዉ። ከምዚ መሰረት ማለት እዩ። ሓንቲ ገዛ ክንሰርሓ እንተ ደኣ ኮይና እንታይ እንታይ ጌርና ንጅምራ? ካብ መጀመርያ እቲ መሰረት ክህሉ ኣለዎ። ሽዑ እንዳላዕሊ ክኸይድ ከሎ ድማ ኦልሬዲ መሰረት ሒዝዎ ስለ ዘሎ ኣብ ላዕሊ ፀገም የብሉን ማለት እዩ። ያ፣ ኣብ ላዕሊ ፀገም ዝበሃል የለን። ልክዕ ከምኡ ማለት እዩ። እቲኣ ከዓ ኣብ ፈለማ እንተ ደኣ ነቲ ንዕኡ ከድልየና ዝኽእል ፈለማ ዘድልዮ ነገራት እንተ ደኣ ጌርናሉ፣ መሰረቱ እንተ ደኣ ደልዲልናዮ፣ ንሕና ኣታዊታትና ወፃኢታትና እንተ ደኣ ፈሊጥና፣ ብድሕሪኡ እቲ ባጀት ጌርና፣ ናብቲ ናይ ኢመርጀንሲ ፋንድ እንተጌርና፣ ኢመርጀንሲ ፋንድ ከዓ፣ ኢመርጀንሲ ፋንድ ዝገበርናዮ ከዓ ካብ ክንዲ ዝዋርሕ ክሳብ ክንዲ ዝዋርሕ ከኺድና ኢልና እንተ ደኣ ሓሲብና፣ ሶ ብድሕሪኡ ሽዑ ናብቲ ናይ ኢንቨስትመንት ክንከይድ። ኢንቨስትመንት ከመይ ዝሰርሕ ኢንቨስትመንት? ንኣብነት ኣብ ሓፂር ግዜ ዝሰርሓልካ ወይ ይወስድ እዩ ግዜ? ያ፣ እቲ ሕጂ ኢንዲፐንድ ማለት ኣበይ ኢኻ ትገብሮ ዘለኻ እቲ ኢንቨስትመንት ብጣዕሚ ወሳኒ። ናይ በዓል ክሪፕቶ ንኣብነት እንተ ደኣ ኮይኑ ሲ ርኢኻ ኢኻ ኣብ ክንደይ ግዜ እዩ ሓፍ ኮፍ ሓፍ ኮፍ ዝብል ርኢኻ ኢኻ። እዚ ብጣዕሚ ብቕልጡፍ ዝኾነ ለውጢ ከምፀልካ ዝኽእል እዩ። ቅልጡፍ ዝኾነ ገንዘብ ከዓ ከኽስረካ ላዕሊ ታሕቲ ከብለካ ይኽእል እዩ። ሕጂ ኢንዲቪዥዋል ትገብረሎም ስቶካት እንተ ደኣ ኮይኖም ከዓ ልክዕ ከምኡ ማለት እዩ። በብውልቅኻ በብውልቆም ካምፓኒታት እንዳረኸብካ እንተ ደኣ ትገብር ኮይንካ ልክዕ ናቶም እቲ ማርኬት ናቶም ሓፍ ኮፍ ክብል እንከሎ ልክዕ ምስኡ ኢኻ ማለት ትከይድ ማለት። ሕጂ መፅናዕቲ የድልየካ፣ ኣፍልጦ የድልየካ። ብቕልጡፍ ከዓ ዝኾነ ከዓ ከምዚ ሓፍን ኮፍን ኣለዎ ማለት እዩ። ብቕልጡፍ። ሶ ሕጂ ሓፍ እንተ ደኣ ኢሉ ቀልጢፍካ ክትከስብ ትኽእል ኢኻ። ኮፍ እንተ ደኣ ኢሉ ከዓ ክትከስር ትኽእል ኢኻ። ክጎድለልካ ይኽእል እዩ ካብቲ ክሳይካ ማለት እዩ። ሕጂ ነዚ ሓፈሻዊ ግን ኣፍልጦ እንተሃልዩካ ፅቡቕ፣ በቲኦም ብኣድቫይዘራት ወይ ብኣማኸርቲ እንተ ደኣ ክትገብሮ ኮይንካ ከዓ ከም ንሕና ንሰርሖ ማለት እዩ። እሱ እንተኾይኑ ግን ዝበዝሕ ግዜ ሎንግ ተርም ኢንቨስትመንት ኢና ንገብር ሕጂ ንሕና። ሎንግ ተርም ክብለካ ከለኹ ሕጂ ካብ ክንደይ ካብ ክንደይ ሕጂ ሎንግ ተርም ዝበሃል? እቲ ኢንቨስት ክትገብር እንከለኻ ኣሎ እትፈላለየሉ ቦታታት ኣሎ። እንታይ እንታይ ትፈላለዩ? ንክንደይ እቲ ፕላን ማለት እዩ። ሾርት ተርም ዝበሃል ኣሎ፣ ሚድል ተርም ዝበሃል ኣሎ፣ እቲ ሎንግ ተርም ከዓ ዝበሃል ኣሎ። ሕጂ ሾርት ተርም ዝበሃል ካብ ዓመት ክሳብ 2 ዓመት እንተ ደኣ እዚ ገንዘብ እዚ የድልየኒ እዩ፣ እዚ ገንዘብ እዚ ከምዚ ክጥቀመሉ እየ ትብል ኮይንካ፣ ንስኻ ኣብቲ ገንዘብካ ክጎድለሉ ዘይክእል ቦታ ኢኻ ኮፍ ክትብሎ ዘለካ። ናይ ብሓቂ። ኣብዚ ዓዲ እቲ ዝገርም ነገር ብጣዕሚ ብዙሕ ዝኾነ ኦፖርቹኒቲ ዘለዎ ዓዲ እዩ ዝበልኩ ካብ ካናዳ ሕጂ እዚ እዩ። ብጣዕሚ ብዙሕ ዝኾነ ኦፖርቹኒቲ ኣለዎ እዩ። ናይ ብሓቂ። ተፈሊጥካዮ ማለት እዩ። የስ፣ ተፈሊጥካዮ። ነዚኣቶም ንስኻ ናብ ሓንቲ ስራሕ ጥራይ ከምዚኣ ኢልካ ከምዛ ናይ ፈረስ ኣካይዳኻ እንተ ደኣ ትከይድ ኮይንካ ናብኣ ትኸይድ ትምለስ፣ ናብኣ ትኸይድ ትምለስ ጥራይ እንተ ደኣ ኮይንካ በዚ የማን ጸጋም ዘሎ ነገራት ዋላ ሓንቲ ኣይትርእን ኢኻ። እዚ የማንካ ጸጋምካ ዘሎ ነገራት እንተ ደኣ ክትርኢ ጀሚርካ ግን ብጣዕሚ ኦፖርቹኒቲ ኣለዎ። ሕጂ ሓደ ካብኡ እዚኦም ብመንግስቲ ካናዳ ዝተፈቐዱ ኣካውንታት ኣለዉ ምሾ። ኦኬ። TFSA ኣሎ ሓደ፣ RRSP ዝበሃል ኣሎ፣ FHSA ዝበሃል ኣሎ፣ ኢቭን RESP ዝበሃል እዚ ናይ ቆልዑ ፕላን ትምህርቲ ተባሂሉ ዝግበር። ሕጂ ነዚኣቶም ብኸመይ ክንጥቀመሎም ንኽእል ኢና ኣለና? ነዚኦም ብዙሕ ሰብ ፈልጦም ዘሎ? እዞም ዝበልካዮም ናይ ብኣካውንት ናይ ካናዳ? I don't know፣ መቸም ክፈልጦም ኢለ ዝሓስብ ኣነ ዝበዝሕ ሰብ። ጃስት ፍልጠት ማለት እዩ። ፍልጠት ክብለካስ ከም ዘለዉ። ከም ዘለዉ ማለት እዩ። ዘይፈልጦም ክህልዉ ይኽእሉ እዮም። ግን ዝበዝሑ ፈልጦም ክኾኑ እዮም። ግን ይጥቀምሎም ዶ ተልካኒ ግን ኣይጥቀምሎም። ናይ ቆልዑት ይሓይሽ። ናይ ቆልዑት ሕጂ እዚ RESP ዝበሃል ናይ ቆልዑት፣ CRA ስለ ዝሰደሎም ደብዳቤ ይሰደሎም እዩ። CRA። ሕጂ ምስ ሰደሎም ቤነፊት ክመጾም ከሎ ናይቶም ቆልዑት ቤነፊት ኣብ ከም ዝግበረሎም። ያ፣ ኖ፣ ኖ፣ ጃስት ክተቐምጥሎም ትኽእሉ ኢኹም። ኣነ ከዓ ግራንት ክህበኩም ይኽእል እየ። ኦኬ። ይብሎም እዩ። ደብዳቤ ይሰደሎም። ሕጂ ደብዳቤ እኮ መፂኣትና ኣላ ናይ CRA ክንከፍተሎም ከይድ እዮም ዝብሉኻ። ሕጂ እንታይ ክከፍትሎም ኣለዉ ግን በቃ እቲኣ ናይ ትምህርቲ ተባሂላ ጥራይ ስለ ዘላ። ንሳ ሕጂ ብኸመይ እያ ትሰርሕ፣ እንታይ እያ ትገብር፣ ከመይ ገይራ ክትቅመጥ ዘለዋ ዋላ ሓንቲ ነገር ኣይድያ የብሎምን። ግን ባንኪ ይኸዱ፣ ንሳቶም ከዓ በቲ ንሶም ዝደልይዎ ገይሮም ከዓ ይገብሩሎም ማለት እዩ። ሕጂ እቲ ገንዘብካ ምቕማጥ ኦኬ ሓደ ስጉምቲ እዩ ክተቕምጦ ኣለካ፣ ግን ተቕሚጥካዮ ዘለኻ ኸ እንታይ ዓይነት ረብሓ እዩ ክህበካ ዝኽእል ንዓኻ? እዚ ኸ ንዓና ከዕውሰና ዝኽእል መርካዝ ኣብዚ ዓዲ ዘለዉ ሰባት ሓደ ክልተ ሰባት ረኺበ ኣለኹ ምስ ስራሕና ዝተሓሳሰር ማለት እዩ። 30 ዓመት 20 ገለን ዓመት ገለ ዝገበሩ ማለት እዩ። ኣብዚ ዓዲ? ኣብዚ ዓዲ። ሕጂ ብዛዕባ እዚ እዮም ነገራት እዚኣቶም የዕሊልዮም ዳርጋ ብዙሕ ኣይጥቀምሎምን እዮም ፀኒሖም። ኣይፈልጥዎም እዮም። ይፈልጥዎም እዮም ግን ኣይጥቀምሎም እዮም። But they don't care. ሕጂ ከም ዝፈለጥዎም ኳ ከም ዝገበርዎም ኳ ኣብቲ ኣብ ባንክ ዝገበሩ ማለት ሕጂ ፅቡቅ ገይሮም ክሕብሮም ኣይከኣሉን ከም ዝገበሩሎም። እዚ ኩሉ ግዜ ሓሊፉ ማለት እዩ። ሕጂ ክንዲ ዝኣክል ግዜ ኣቐሚጦሞ እንከለዉ እሞ ድማ ደሓን ዝኾነ ዕብየት ዘለዎ ቦታ ኣቐሚጦምሎም ነይሮም እንተዝኾኑ እየ ዝብል። ሕጂ ኣብዚ ግዜ ክንሓስብ ከሎ ጃስት ካልኩሌት ትገብር ኢኻ፣ ትፈልጦ ኢኻ። ማዕረ ክንደይ ክዓብየሎም ይኽእል መጀመርያ ስጋብ ሕጂ። ማዕረ ክንደይ ክበፅሓሎም ይኽእል ትፈልጦ ኢኻ። ሕጂ ነዚ ክትሪኦም ከለኻ በቃ ብውሽጥኻ ክሳይ ትኸውን ማለት እዩ። ሶ ንሕና ከ ከሽዕ ዝብል እዚ ሕጂ ዘሎ ወለዶ ኸ እዞም ንሕና ዘለና ሲ እንታይ ኢና ክንገብር ዘለና? ነዚኦም ዘለዉ ኣካውንትታትና፣ ነዚኦም ዘለዉ ንሕና ክንረብሓሎም ዝኽእል ነገራት ብኣገባብ እንተ ደኣ ከይድናዮም ሲ ከምቲ ናቶም 20 ዓመት፣ 30 ዓመት ገለ ክንገብር እንከለናስ እንታይ ዓይነት ትሕዝቶ ክህልወና እዩ ማለት እዩ? ያ፣ ፋይናንሻዊ ጉዳያትናስ ከመይ ክኸውን? ብርካስ ከም ዝበልኩ ኣንቶይ ክሳብ መዋእልና ድና ክንሰርሕ ንደልስ ወይስ ዝተወሰነ ግዜ ሰሪሕና ብድሕሪኡ ነፅነት ዘለዎ፣ ፍሪደም ዘለዎ፣ ብዛዕባ ፋይናንስ ከይተሸገርና ክንነብር ኢና ንደሊ? ሕጂ እንተ ደኣ ጌርካያ ጃስት እታ ስጉምቲ ብሓንቲ እያ ትጅምር። RESP ገይረሎም ንሓደ ፋሚሊ ሲ ሕጂ ናይ ደቆም ናይ ትምህርቲ ማለት እዩ። ካብኡ ከም ዝብለካ ዘለኹ ኣይኣመኑን። I don't know፣ ከምዚ ክጠራጠሩ ክኢሎም ማለት እዩ። ኦኬ፣ ኣነ ሓንቲ ፀገም የብሉን፣ ግን ኣነ እቲ ክህቦም ዘለኒ ሓበሬታታት ኩሉ ሂበዮም፣ ወረቓቕቲ ማለት እዩ፣ ናቲ ሂበዮም ጌርናዮ። ካብኡ ናብቲ ኣካውንት ዝኣቱ ግን እንታይ ኣሎ? ገንዘብ ኣሎ ካብ CRA። ካብ CRA፣ ያ፣ CRA። መንግስቲ። ሶ መንግስቲ ካናዳ ናበይ ክሰዶ ኢልኩም ትሓስብዎ ዘለኹም ገይለ ሕጂ? መንግስቲ ካናዳ ሰዲድልኩም ኣሎ፣ ኦልሬዲ ምስ ሰደድሎም ድሓር ኢና ሽዑ ከይዶም ክኸፍተሎም ከለኹ ሪኦም ማለት እዩ። መንግስቲ ካናዳ ናብዚ ገንዘብ እዚ የእትዩ ኣሎ። ሶ መንግስቲ ካናዳ ሲ ናበይ ክሰዶ ኢኹም ትሓስቡ ገንዘቡ? ገንዘቡ ሲ ናብ ስካም ክሰዶ ኢልኩም ትሓስቡ? ናብ ዘይሕጋውያን ትካላት መንግስቲ ካናዳ ክሰድ ዝኽእል? ኖ። ሶ ኤርሚስ በቃ ክትኣስር እምበር ትደሊ። ያ፣ መንግስቲ ካናዳ ኣይባህልን። ካልኣይ ነገር ከዓ እቲ ዝገርመካ ነገር ሕጂ ነዞም ኣብዚ ቅድሜና ንረኽቦም ዘለና በዓል እዚኦም ኣብዚ ቅድሜና ንረኽቦም በዓል TD ባንክ ማለት እዩ። ጃስት ኣብዚ ቅድሜና እንታይ እዩ ዘሎ? ዛትስ ዋይ ሕጂ ፈለማስ ባንክ ከመይ ይሰርሕ ክንፈልጦ ኣለና ዝበልኩ ሕጂ ሲ ባንክ ዝሰርሐሉ ኣገባብ ባንክ ንሰብ ይጠቅም ዶ? ላይክ ንህዝቢ ይጠቅም ዶ? የስ፣ ይጠቅም እዩ። ይጠቅም እዩ። ንህዝቢ ይጠቅም እዩ። ግን ባንኪ ግን ናትካ ኣማኸርቲ ድዮም ዘርእየካኒ ግን ኣይኮነን። ናትካ ኣማኸርቲ ኣይኮነን። ከምቲ ስኻ ክትኮኖ ደሊኻ ዘለኻ፣ ንኣብነት ገንዘብካ ሴቭ ጌርካዮ ክትዓቢ ትደልዮ ዘለኻስ ከምኡ ገይሮም ዶ ኩሉ ሓበሬታ ይቡኻ ንዓኻ? የስ፣ እዚ ኣይቡኻን እዮም። ትኽክለኛ፣ እዚ ብዙሕ ሓበሬታ ኣይቡኻን እዮም። ሕጂ ኣብ ከምዚ እንታይ ፀገም ዘሎ? ቀዳማይ እቲ ናትና ቋንቋ ኣለና፣ ሕፅረት ቋንቋ ኣለና። ካልኣይ ነገር ከዓ እሶም ዝደልይዎ እንታይ እዮም? ናይ ባንክ ስራሕ እንታይ? ማኒ ኢን ማኒ ኣውት እዩ። ገንዘብ ከእትዉ ኣለዎም፣ ገንዘብ ከዓ ከውፅኡ ኣለዎም። ናበይን ከውፅዎ? ካባኻ ከእትዉ ኣለዎም፣ ንዓይ ከዓ ክለቅሑኒ ኣለዎም ማለት እዩ። ካባይ ወሲዶም ንዓኻ የለቅሑኻ። ያ። ካባኻ ወሲዶም ንዓይ የለቅሑኒ ኣለዎም። ሶ ንዓኻ ሕፅር በል ኣገባብ ከመልከ GIC ክንደይ ኣሎ ብዛ ዓዲ? እዚ ኖርማል ንዓመት ዓፅየ ኣለኹ፣ ን2 ዓመት ዓፅየ ኣለኹ ዝብልዎ ሰባት ሰለስተ ነጥቢ ገለ ፐርሰንት ኣሎ ብግዜ እዚ። ኣነ ገንዘብ ሂበዮም ንዓቶም ብ3 ፐርሰንት ብ4 ፐርሰንት ተዳ ክሓስብለይ ኮይኖም ንዓመት። ኢንተረስት። ያ፣ ክሬዲት ካርድ ግን እሳቶም ከዓ ንዓይ ይህቡኒ እዮም። ክሬዲት ካርድ ግን ገንዘቦም ንዓይ ክህቡኒ ከለዉ ክንደይ ፐርሰንት ኢንተረስት የኽፍሉኒ? 20። 20 ፐርሰንት። 20 ፐርሰንት፣ ያ። ክንደይ ፍልይ ኣሎ ኣብዚ? 17። 17። ያ። ሶ 17 ፐርሰንት ንዓኻ ክኸስቡልካ እንዳኸኣሉ እንከሎ እዞም ሰባት እዚኣቶም ኖርማል ንስኻ 3 ፐርሰንት ክህቡኻ እንዳኸኣሉ ንዓኻስ እዞም ሰባት እዚኣቶም ናይ ብሓቂ ኣማኸርትኻ ድዮም? ኖ። ኣማኸርትኻ ኣይኮኑን። ፌር ስራሕ ይሰርሑን እዮም ዘለዉ ማለት እዩ። ግን ሕጋዊ ስራሕ እዚ ኣይኮነን። ሕጋዊ ስራሕ እዩ። ሕጋዊ ስራሕ እዩ ግን። ዋላ ሓንቲ ፀገም ዝበሃል የብሉን። እዚ ኦፊሻል ዝኾነ ሕጋዊ ስራሕ እዩ። ተሳሚዕካ ኢኻ ትኣትዎ። በቃ ኣቲኻ ትኣትዎ እናፈለጥካ። ሕጂ እስኻ ኣፍልጦ ሒዝካ እንተ ደኣ ከይድካዮም ክትረብሕ ትኽእል ኢኻ። ኣፍልጦ ከይሓዝካ እንተ ከይድካዮም ከዓ ንሳ ክገብሩልካ እዮም፣ በቲ ንዖም ዝጥዕሞም መንገዲ ገይሮም ይገብሩልካ ማለት እዩ። ሶ ምስ ከምዚ ሕጂ ክፈላሊና ክንሪኦ ኣለና ዝብልካ ሕጂ ሲ ካብዚ ድጅምር በቃ። እተን ሒዝካየን ዘለኻ ብከምዚ ገባብ እንተ ደኣ ፈሊጥካዮ ዋላ ሓንቲ ፀገም የብሉን። ሽዑ ኩነት ፈውሲ ይኽእል። ንሰባት ንክላይንት ናትካ ብዛዕባ እዚ ናይ ጋቨርንመንት ካናዳ ድሃቡማ ዘብ ድበልናዮም RRSP፣ TFSA ገለ ዝበሃሉ ንዖም ተማኽር ኢኻ። ኣብዚ ዓዲ ናትና ሕብረተሰብ ብኡ ስለ ንዛረብ ዘለና ኣብ ናይ ትግርኛ ማለት እዩ። ክሬዲት ካርድ ብኣግባቡ ዶ ይጥቀመሉ?